ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎም ረቡዕ 17 ታሕሳስ ፍርቂ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ። ክትከታተሉና ብኽብሪ እንዳዓደምኩ፣ ከምቲ ልሙድ ኣርእስተ ዜና ከቐድም። ሚኒስትር ዑስማን ሳልሕ ንሚኒስትር ጉዳያት ወጻኢ ሽወደን ኣብ ቤት ጽሕፈቱ ተቐቢሉ ኣዘራሪቡ። ልኡኽ ኤርትራ ኣብ መበል 120 ኣኼባ ሚኒስትራት ኣባል ሃገራት ውድብ ኣፍሪቃ፣ ካሪብያንን ፓሲፊክን ተሳቲፉ። ምምሕዳር ዞባ ደቡባዊ ቀይሕ ባሕሪ ዓመታዊ ገምጋም ስራሕን ዘተ ኣብ መጻኢ መደባትን ኣካይዱ። ኢራንን ሩስያን ተግባራውነት ናይቲ ንደቡብ ኤስያ ምስ ሰሜን ኤውሮጳ ዘራኽብ መስመር መጓዓዝያ ንምቅልጣፍ ተሰማሚዐን። ኣሜሪካ ኣብ ልዕሊ ኩባንያታታ ብዝኽተሎ ዘሎ ኣተሓሕዛ ኣብ ልዕሊ ኤውሮጳዊ ሕብረት ስጉምቲ ከም እትወስድ ኣጠንቂቓ። ኣሜሪካ ዋጋ 100 ሚልዮን ዶላር ወተሃደራዊ ኣጽዋር ንጃፓን ክትሸጠላ ዘኽእል ውዕል ኣጽዲቓ። ናብ ዝርዝራቱ ክንሰግር፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ሎሚ 17 ታሕሳስ ኣብ ሰዓታት ድሕሪ ቀትሪ ንሚኒስተር ጉዳያት ወጻኢ ሽወደን ሚስ ማርያ ማልመር ስተነርገርድ ኣብ ቤት ጽሕፈቱ ተቐቢሉ ኣዘራሪቡ። ሚኒስተር ዑስማንን ሚኒስተር ማርያን ኣብ ዝምድና ኤርትራን ሽወደንን፣ ዞባዊ ጉዳያትን ምዕባለታትን፣ ከምኡውን ጸጥታ ቀርኒ ኣፍሪቃን ቀይሕ ባሕርን ዘተኮረ ዘተ ኣካይዶም። እዚ ከምዚ ኢሉ እንከሎ፣ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ምስ ሚኒስተር ማርያ ማልመር ኣብ ዝገበረቶ ርክብ፣ ማሕበራዊ ፍትሒ ንምንጋስ መንግስቲ ኤርትራ ብዛዕባ ዘሰላስሎ ዘሎ መደባትን ውጽኢቱን መብርሂ ሂባ። ሚኒስተር ጉዳያት ወጻኢ ሽወደን ሚስ ማርያ ማልመር ኣብ ኤርትራ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ ኣብ ሰዓታት ቀትሪ እያ ኣስመራ ኣትያ። ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ጠረጴዛታት ኣምባሳደር እስቲፋኖስ ሃብተማርያም ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ተረኺቡ ተቐቢልዋ። ብኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤኔሉክስን ኣቶ ነጋሲ ካሳ ዝተመርሐ ልኡኽ ኤርትራ ካብ 12 ክሳብ 14 ታሕሳስ ኣብ ብራስለስ ቤልጁም ኣብ ዝተቓንዐ መበል 120 ኣኼባ ሚኒስትራት ኣባል ሃገራት ውድብ ኣፍሪቃ፣ ካሪብያንን ፓሲፊክን ተሳቲፉ። እዚ 65 ሃገራት ዝተሳተፍኦ ስሩዕ ኣኼባ ብእዋናዊ ኣቦ ወንበር ናይቲ ውድብ ሚኒስተር ጉዳያት ወጻኢ ደሴት ሰሎሞን ዝተመርሐ ኮይኑ፣ እቲ ውድብ ድኹም ፊናንሳዊ ዓቕሙ ኣብ ምሕያል፣ ከምኡ እውን ሽርክነቱ ምስ ኤውሮጳዊ ሕብረትን ካልኦት ስትራቴጂካውያን መሻርኽትን ኣብ ምስፋሕን ምድልዳልን ኣተኲሩ ዘትዩ። ልኡኽ ኤርትራ ኣብ ዘስምዖ መደረ፣ ሰላምን ጸጥታን ንኽወሓስ፣ ሉዓላውነትን ግዝኣታዊ ሓድነትን ሃገራት ምሉእ ብምሉእ ክኽበር፣ ኣብ ክልተኣዊ ዝምድናታት ድማ ሃገራት ካብ ምጥቃም ሓይልን ምፍርራሕን ክግትኣ ከም ዝግባእ ኣስሚሩሉ። ልኡኽ ኤርትራ ኣስዒቡ፣ ኣብ ሓያሎ ሃገራት ኣባል ሃገራት ውድብ ኣፍሪቃ፣ ካሪብያንን ፓሲፊክን ተስገዲዱ ዘሎ በይናዊ እገዳታት ክለዓል ጸዊዑ። ንብዙሓዊ ምትሕግጋዝ ብዝምልከት ተሳትፎን ተጠቃምነትን ኣባል ሃገራት ውድብ ኣፍሪቃ፣ ካሪብያንን ፓሲፊክን ኣብ ዓለማዊ መድረኻት ትሑት ከም ዘሎ ብምሕባር፣ ኣብ መጻኢ ማዕረ ዋንነት ተሳትፎን ረብሓን ንምርግጋጽ ቀጻሊ ጻዕሪ ከም ዘድሊ ገሊጹ። ኣብ መወዳእታ፣ ልኡኽ ኤርትራ ኣብ ዝሓለፈ ወርሒ ጥቅምቲ ኣብ ኒውዮርክ ኣብ ዝተጋብአ ሓፈሻዊ ኣኼባ ውድብ ሕቡራት ሃገራት፣ ብኣባል ሃገራት ውድብ ኣፍሪቃ፣ ካሪብያንን ፓሲፊክን ኤውሮጳዊ ሕብረትን ዝቐረበ ንብዙሓዊ ምትሕግጋዝ ዝምልከት ሓበራዊ መርገጺ ኣብ ባይታ ክስርሓሉ ኣተሓሳሲቡ። ምምሕዳር ዞባ ደቡባዊ ቀይሕ ባሕሪ ዓመታዊ ገምጋም ስራሕን ዘተ ኣብ መጻኢ መደባትን ኣካይዱ። ወኪል ኤሪና ዒሰ መሓመድ ንዝለኣኾ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። ምምሕዳር ዞባ ደቡባዊ ቀይሕ ባሕሪ ብ15ን 16ን ታሕሳስ ኣብ ከተማ ዓሰብ ኣብ ዘቃንዖ ኣኼባ፣ ዓመታዊ ገምጋም ስራሕን ዘተ ኣብ መጻኢ መደባትን ኣካይዱ። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ኣብ 2025 ክትግበሩ ካብ ዝተወጠኑ ዓበይቲ መደባት፣ ኣብ ትምህርቲ፣ ብቐንዱ ድማ ምስፋሕ ኣገልግሎት ቅድመ ትምህርቲ፣ ወፍሪ ምክልኻል ዑረት፣ ምስሳን ምህርቲ ዓሳን ሕርሻን፣ ወፍሪ ክታበት ጥሪት፣ ምቅላል ጽበት ክፍልታት ትምህርቲ፣ ከምኡ እውን ምምሕያሽ ቀረብ ዝስተ ጽሩይ ማይ ከተማ ዓሰብ ዘጠቓልል ምንባሩ ብምጥቃስ፣ ውጽኢታዊ ስራሕ ከም እተሰላሰለ ኣብሪሁ። ብዘይካዚ፣ ንስድራ ስዉኣት፣ ተኣለይቲ ስንኩላንን ጽጉማት ስድራ ቤታትን ዝተፈላለየ ደገፍ ከም እተገብረ፣ ኣብ መደባት ምዕቃብ ማይን ሓመድን ብሓፈሻ፣ ምስራሕ ራህያታትን ትሕተ ባይታዊ ባስካታትን፣ ምጽጋን መገብቲ ጽርግያታትን ድማ ብፍላይ ኣድማዒ ስራሕ ከም እተዓመ ተገሊጹ። ተሳተፍቲ በብጽላቱ ኣብ ዝቐረበ ዝርዝራዊ ጸብጻባት ብዕምቆት ድሕሪ ዘካየድዎ ዘተ፣ ምስ ናይ ዝሓለፈ ዓመት ብምንጽጻር፣ ኣብነታት ብምጥቃስ ኣብ ትግባረ ኣብ ዝነበሩ ብልጫታትን ድኻማትን ሓሳባት ኣፍሲሶም። ተሳተፍቲ ኣብ ዝቐረበ ጸብጻባት ሰፊሕ ዘተን ክትዕን ድሕሪ ምክያድ፣ ኣብቲ ዞባ ዘሎ ናይ መጓዓዝያ ጸገም ዘላቒ ፍታሕ ክረክብ፣ ኣብ ቀረብ ማይ ዘጋጥም ብልሽት ድማ ቅልጡፍ ጽገና ክገበረሉ ዝብል ርእይቶታት ኣቕሪቦም። ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ተሳትፎ ህዝቢ ኣብ መደባት ልምዓት ብሓፈሻ፣ ኣብ ምዕቃብ ማይን ሓመድን ድማ ብቐንዱ ንምዕዛዝ ብዕቱብ ክስራሕ ተማሕጺኑ። መንእሰያት ንኡስ ዞባ ፎሮ ኣብ ኣገዳስነት ታሪኻዊ ኣሰራትን ቅርስታትን ዝጸንሖም ንቕሓትን ኣፍልጦን ክብ ንምባል ዝዓለመ ዑደት ናብ ጥንታዊ ወደብ ኣዱሊስ ኣካይዶም። ወኪል ርኤና ጀማል ሚዒተልከን ዝለኣኾ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ቤት ጽሕፈት ምምሕዳር ንኡስ ዞባ ፎሮ ምስ ቤተ መዘክር ዞባ ሰሜናዊ ቀይሕ ባሕሪ ብምትሕብባር፣ ብ11 ታሕሳስ መንእሰያት ሰራሕተኛታት ዝተሳተፍዎ ዑደት ናብ ጥንታዊት ወደብ ኣዱሊስ ወዲቦም። ዑደተኛታት ካብ 2011 ብዝተኻየደ መስርሕ ደህሰሳን ኩዕታን ዝተረኽበ ኣሰራት ጥንታዊ ህንጻታትን ቅርስታትን ኣብ ዝተዓዘብሉ፣ ጥንታዊት ወደብ ኣዱሊስ ማእከል ዘቤታውን ስግረ ባሕራውን ንግዳዊ ንጥፈታት ምንባራ ዘግህድ ብርክት ዝበለ ስርሓት ካይላ፣ ማዕድናዊ ገንዘብ፣ ጠራሙዝን ኣዕጽምትን ዘጠቓልል ርኽበታት ኣብ ዞባውን ሃገራውን ኣብያተ መዘክር ተዓቂቡ ምህላው ተገሊጹሎም። ኣብ ምምሕዳር ንኡስ ዞባ ፎሮ ሓላፊ ምምሕዳርን ፋይናንስን ኣቶ ስዒድ ዓልን ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝጊ ነማርያምን ንኤሪና ኣብ ዝሃብዎ ሓበሬታ፣ እቲ ዑደት ጥንታዊት ወደብ ኣዱሊስ ኣካል ሃገራዊ መንነትናን ሃገራዊ ውርሻናን ስለ ዝኾነት፣ ሰራሕተኛታት ብሓፈሻ፣ መንእሰያት ድማ ብቐንዱ ነቲ ብክልሰ ሓሳብ ዝፈልጥዎ ታሪኽ ብግብሪ ክርእይዎን ክድህስስዎን ዝዓለመ ምዃኑ ኣብሪሆም። ተሳተፍቲ ብወገኖም ብኣካል ዝተዓዘብዎን ብክኢላ ዝተዋህቦም መግለጽን ንዝጸንሖም መረዳእታ ከም ዘስፍሖ ብምግላጽ፣ ጥንታዊ ኣሰራት ብግቡእ ክዕቀብ ኣብ ዝካየድ ጻዕሪ እጃሞም ከም ዘበርክቱ ኣረጋጊጾም። ኣብ ቤተ መዘክር ዞባ ሰሜናዊ ቀይሕ ባሕሪ ኣብ ዕቃበ ቅርስታትን ምክትታል ታሪኻዊ ቦታታትን ዝነጥፍ ዘሎ ኣቶ ፍልማዊ ሙሴ ብግድኡ፣ ኣብ ከርሲ ጥንታዊት ወደብ ኣዱሊስ ዝተረኽበን በብእዋኑ ዝርከብ ዘሎን ኣሰራት ኣገዳስነቱ ልዑል ስለ ዝኾነ፣ እቲ ብምምሕዳር ንኡስ ዞባ ፎሮ ዝተወስደ ተበግሶ ብኻልኦት ኣካላት ክሰዓብ ተላብዩ። ጥንታዊት ወደብ ኣዱሊስ ካብ ሓውሲ ከተማ ፎሮ ኣስታት 6 ኪሎ ሜተር ንሸነኽ ምብራቕ ተደኲና ትርከብ። ኣብ ከተማ ኣፍዓበት ካብ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን ዝተዋጽኡ 122 መምህራን ኣብ ባህልን ጥዕናን ዘተኮረ ናይ ሓደ ሰሙን ስልጠና ተዋሂቡ። እቲ ስልጠና መቐጸልታ ናይቲ ኣቐዲሙ ኣብ ፎሮን ጊንዳዕን ዝተዋህበ ተመሳሳሊ ስልጠና ኮይኑ፣ ኣብ ባህሊ ኣፋውን ዝተሰነደን ደርፍታትን ግጥምታትን፣ ያታውን ዘመናውን ደርፍታትን ሙዚቃን፣ ድራማ፣ ዜማታትን ዓይነቱን፣ ኣብ ጥዕና ድማ ተመሓላለፍቲ ሕማማትን ኣገባብ ምክልኻሎምን ወልፍታትን ሳዕቤናቶምን፣ ከምኡውን ጥዕናዊ ሳዕቤናት መስተ ዘጠቓልል ነይሩ። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ባህልን ስፖርትን ኣቶ መሓመድ ዓብደላ ኣብ ዝሃቦ መዛዘሚ ቃል፣ ሰልጠንቲ ንዝቐሰምዎ ትምህርቲ ብግቡእ ኣብ መዓላ ብምውዓል ኣብ ተምሃሮን ሕብረተሰብን ከስርጽዎ ተላብዩ። ብኻልእ ወገን፣ ኣብ ንኡስ ዞባ ሞልቂ ኣብ ሜላታት ኣመሃህራ ሕሳብን ቋንቋታት ትግርኛን እንግሊዝን ዘተኮረ ስልጠና ንሓደስትን ነባራትን መምህራን መባእታ ተዋሂቡ። ዕላማ እቲ ስልጠና ምፍዋስ ድኻማት ምዃኑ ዘነጸረ ተቖጻጻሪ ስነ ምምህርና መምህር ምሕረተኣብ ሓድጉ፣ ኣብ ማእከላይ ደረጃ ንዝኽሰት ድኽመት ተምሃሮ ከም ዘጠቓልል ኣረዲኡ። ሓላፊ ትምህርቲ ኣብ ንኡስ ዞባ ሞልቂ መምህር ኢብራሂም ያዕቆብ ብወገኑ፣ እቲ ስልጠና ኣካል ናይቲ ብቕዓት ትምህርቲ ንምምሕያሽ ዝውሰድ ዘሎ ስጉምቲ ምዃኑ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ምስ ውህሉል ተመክሮታቶም ብምስናይ ብቑዓት ተምሃሮ ንምፍራይ ኣብ ዝግበር ወፍሪ ቀላሲ ተራ ክጻወቱ ተላብዩ። ኣብ ንኡስ ዞባ ሃይኮታ ኣብ መደባት ልምዓት ብሓፈሻ ኣብ ምውሓስን ቀጻልነትን ማሕበራዊ ኣገልግሎታት ብፍላይ ተራ ኮምን ኣካላት መንግስትን ክዓዝዝ መዘኻኸሪ ቀሪቡ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ምስ ሰራሕተኛታት መንግስትን ወከልቲ ህዝብን ኣብ ዝገበሮ ርክብ፣ በብእዋኑ ዝትግበሩ ዘለዉ ልምዓታዊ መደባት ኣብ መነባብሮ ህዝቢ እወታዊ ለውጢ የምጽኡ ከም ዘለዉ ብምጥቃስ፣ ምውዳድ ትካላት ማሕበራዊ ኣገልግሎት ንበይኑ ኣኻሊ ስለ ዘይኮነ፣ ተጠቃምነት ሕብረተሰብ ንምዕባይን ዝጎደለ ኣብ ምምላእን ተራ ኣካላት መንግስትን ወከልቲ ህዝብን ክዓቢ ኣተሓሳሲቡ። ንሱ ብተወሳኺ ኣመሓደርትን ኣነባበርቲ ዓድን ድማ ብፍላይ ኣብ ከባቢኦም ዝተዋደደ ትካላት ትምህርቲ፣ ጥዕና፣ ቀረብ ጽሩይ ዝስተ ማይን ካልእን ብደቂቕ ክከታተሉን ቀጻልነቱ ንምውሓስ ድርኺት ኣብ ምፍጣር ብንቕሓት ክዋስኡን ተላብዩ። ተሳተፍቲ ብወገኖም ተጠቃምነት ማሕበራዊ ኣገልግሎትን ቀጻልነቶምን ንምርግጋጽ ካብኣቶም ዝሕተት ከም ዘማልኡ ኣረጋጊጾም። ዜና መስዋእቲ። ገዲም ተጋዳላይ ገብረ ሃዋርያት ትኩእ ወልደ ሚካኤል ብ15 ታሕሳስ ኣብ መበል 78 ዓመት ዕድሚኡ ብሕማም ተሰዊኡ። ኣብ 74 ናብ ተጋድሎ ሓርነት ኤርትራ ዝተሰለፈን ኣብ 86 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ ገብረ ሃዋርያት ኣብ ተዋጋኢ ሰራዊትን ክፍሊ መጓዓዝያን ተመዲቡ ንህዝቡን ሃገሩን ብተወፋይነት ድሕሪ ምግልጋል ብዝነበሮ መውጋእቲ ካብ 2005 ክሳብ ዕለተ መስዋእቱ ኣብ ትሕቲ ጽላል ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ክእለ ዝጸንሐ ሓርበኛ እዩ። ስዉእ ተጋዳላይ ገብረ ሃዋርያት ትኩእ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ብ16 ሕዳር፣ ይቕሬታ፣ ብ16 ታሕሳስ ፍርቂ መዓልቲ ኣብ መቓብር ሓርበኛታት ደቀምሓረ ተፈጺሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ብመስዋእቲ ገዲም ተጋዳላይ ገብረ ሃዋርያት ትኩእ ዝተሰምዖ መሪር ሓዘን እናገለጸ፣ ንቤተሰቡ፣ መሳርሕቱን መቓልስቱን ጽንዓት ይሃብኩም ይብል። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኢራንን ሩስያን ተግባራውነት ናይቲ ንደቡብ ኤስያ ምስ ሰሜን ኤውሮጳ ዘራኽብ ኣህጉራዊ መስመር መጓዓዝያ ንምህናጽ ዝዓለመ ፕሮጀክት ንምቅልጣፍ ተሰማሚዐን። እቲ ስምምዕ ዝተበጽሐ ጸሓፊ ላዕለዋይ ቤት ምኽሪ ሃገራዊ ድሕነት ኢራንን ምኽትል ቀዳማይ ሚኒስተር መጓዓዝያ ሩስያን ትማሊ 16 ታሕሳስ ኣብ ከተማ ጣህራን ኣብ ዘካየድዎ ርክብ እዩ። እቲ ርክብ፣ እቲ ኣህጉራዊ መስመር መጓዓዝያ ዘላቒ ምትሕብባር ንምዕማቑን ናይ ነጻ ዞባዊ ምትእስሳር ንምምስራትን ዘለዎ ዓቢ ኣገዳስነት ብምጉላሕ፣ ኣብ መንጎ ዝምልከተን ትካላት ስሩዕ ምውህሃድ ክካየድ ተሰማሚዖም። ጸሓፊ ላዕለዋይ ቤት ምኽሪ ሃገራዊ ድሕነት ኢራን ኣብ ዝሃቦ መግለጺ፣ ሃገሩ ነቲ መስመር ንምህናጽ ዘይወላውል ውሳኔ ከም ዝወሰደት ብምግላጽ፣ ኩሎም መሰናኽላት ኣብ ቀረባ እዋን ንምእላይ ከም እትሰርሕ ቃል ኣትዩ። ምኽትል ቀዳማይ ሚኒስተር መጓዓዝያ ሩስያ ብወገኑ፣ ሃገሩ ነቲ ፕሮጀክት ንምቅልጣፍ ድልውቲ ምዃና ኣረጋጊጹ። ፕሮጀክት ኣህጉራዊ መስመር መጓዓዝያ ሰሜን ደቡብ፣ NSTC፣ ንሰሜናዊ ኤውሮጳ ምስ ደቡባዊ ኤስያ ዘራኽብ ልዕሊ 7000 ኪሎ ሜተር ዝንውሓቱ ኮይኑ፣ መስመራት ባሕሪ፣ ባቡርን ጽርግያን የጠቓልል። ኢራንን ሩስያን ኣብ ወርሒ ሓምለ 2023 ከም ኣካል ናይቲ መደብ፣ ኣብ ውሽጢ ኢራን 162 ኪሎ ሜተር ዝንውሓቱ መንገዲ ባቡር ንምህናጽ ውዕል ከም እተፈራረማ ዝዝከር እዩ። መንግስቲ ኣሜሪካ ብጉዳይ'ቲ ኣብ ልዕሊ ኩባንያታት ቴክኖሎጂ ሃገሩ ወሲንዎ ዘሎ ቀረጽ ዲጂታላዊ ኣገልግሎት፣ ኣብ ልዕሊ ኤውሮጳዊ ሕብረት ናይ መልሰ ግብሪ ስጉምቲ ከም ዝወስድ ኣጠንቂቑ። ቤት ጽሕፈት ወኪል ንግዲ ኣሜሪካ ትማሊ 16 ታሕሳስ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኣባል ሃገራት ኤውሮጳዊ ሕብረት ተወዳዳርነት ኩባንያታት ቴክኖሎጂ ኣሜሪካ ናይ ምድራት ንጥፈታት የካይዳ ከም ዘለዋ ብምሕባር፣ ኣሜሪካ ነዚ ዘይምኽንያታውን ናይ ኣድልዎን ስጉምትታት ዝበሎ ተግባር ንምምካት ኩሉ ኣማራጺታት ካብ ምጥቃም ሓሊፋ ካልእ ምርጫ ከም ዘይብላ ገሊጹ። ኤውሮጳዊ ሕብረትን ገለ ኣባል ሃገራትን ንኩባንያታት ቴክኖሎጂ ኣሜሪካ ዒላማ ዝገበረ ተደጋጋሚ ክስታት፣ ቀረጽ፣ መቕጻዕትን መምርሒታትን ክውስና ምጽንሐን ዝኸሰሰ ቤት ጽሕፈት ወኪል ንግዲ ኣሜሪካ፣ ብኣንጻሩ ሓያሎ ኩባንያታት ቴክኖሎጂ ኤውሮጳ ንዓሰርተታት ዓመታት ኣብ ኣሜሪካ ብናጻ ከም ዝሰርሓን ተረባሕቲ ከም ዝኾናን ኣፍሊጡ። መንግስቲ ኣሜሪካ ኣብ ልዕሊ'ተን ኣብዚ እዋን እዚ ኣብ ዕዳጋታት ሃገሩ ሰፊሕ ተበጻሕነት ዘለወን ኤውሮጳውያን ኩባንያታት ሓድሽ ክፍሊት ከተኣታቱን ናይ ኣገልግሎት ገደብ ከተግብርን ከም ዝኽእል ኣጠንቂቑ ኣሎ። እዚ ከምዚ ኢሉ እንከሎ፣ ኮሚሽን ኤውሮጳዊ ሕብረት ዘውጽኦ ሕግታትን መምርሒታትን ንኹለን ኣብቲ ሕብረት ዝንቀሳቐሳ ኩባንያታት ብማዕረ ዝምልከትን ፍትሓውን ከም ዝኾነ ብምሕባር፣ ነቲ ብኣሜሪካ ዝቐረበ ክሲ ነጺግዎ ኣሎ። ኣሜሪካ ዋጋ 100 ሚልዮን ዶላር ወታደራዊ ኣጽዋር ንጃፓን ክትሸጠላ ዘኽእል ውዕል ኣጽዲቓ። እቲ ውዕል ቴክኒካውን ሎጂስቲካውን ደገፍ ዘጠቓልል ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ሓቢሩ። እቲ መደብ ዓቕሚ ሓይሊ ባሕሪ ጃፓን ኣብ ምምካት ስግኣታት ንምዕባይ፣ ከምኡ እውን ምስ ሓይሊ ባሕሪ ኣሜሪካ ዘለዎ ምትሕብባር ንምምሕያሽን ኣብ ዞባ ኢንዶ ፓሲፊክ ሰላምን ርግኣትን ንምርግጋጽን ዝዓለመ ከም ዝኾነ እቲ ቤት ጽሕፈት ብተወሳኺ ገሊጹ። ይኹን እምበር፣ እቲ ውጥን ኣብ ዞባ ኤስያ ፓሲፊክ ውድድር ሸመተን ምምዕባልን ኣጽዋር ኣኸቲሉ ንጸጥታ ናይቲ ዞባ ብኣሉታ ክጸልዎ ከም ዝኽእል ወተሃደራውያን ተንተንቲ ኣጠንቂቖም ኣለዉ። ኣብ ጃፓን ዓሰርተታት ኣሽሓት ወተሃደራት ኣዋፊራ ዘላ ኣሜሪካ፣ ኣብታ ሃገር ንዝርከብ መደበራታ ከም እተስፍሖ ምሕባራ ዝዝከር እዩ። ፍልስጤማዊ ምንቅስቓስ ሓማስ፣ እስራኤል ንስምምዕ ምቁራጽ ተኹሲ ብተደጋጋሚ ትጥሕሶ ከም ዘላ ከሲሱ። እቲ ስምምዕ ካብ ዝሓለፈ ወርሒ ጥቅምቲ ተግባራዊ ካብ ዝኸውን ንደሓር፣ ልዕሊ 800 ጥሕሰታት ብእስራኤል ከም እተፈጸመ፣ ብሰንኩ ድማ ብውሕዱ 400 ፍልስጤማውያን ከም እተቐትሉ እቲ ምንቅስቓስ ብ16 ታሕሳስ ኣብ ዘውጽኦ መግለጺ ሓቢሩ። ብዘይካዚ፣ እስራኤል ኪኖቲ ኣብ ወሽመጥ ቓዛ ተካይዶ ዘላ መጥቃዕትታት ናብቲ ወሽመጥ ንዝኣቱ ረድኤት ዓጊታ ከም ዘላ ዝሓበረ እቲ ምንቅስቓስ፣ እስራኤል ንስምምዕ ሰላም ናይ ዝጥሕስን ዘዳኸመን ተግባራታ ሙሉእ ሓላፍነት ክትስከም ከም ዝግባእ ኣነጺሩ። መንጎኛነት ማሕበረሰብ ዓለምን ነቲ ብእስራኤል ዝፍጸም ዘሎ ግህሰትን ተደጋጋሚ ጥሕሰትን ደው ንምባል ጸቕጢ ክገብሩ እቲ ምንቅስቓስ ብተወሳኺ ጸዊዑ። እስራኤል ካብ መወዳእታ 2023 ጀሚራ ኣብ ወሽመጥ ቓዛ ተካይዶ ብዘላ መጥቃዕትታት ዝበዝሑ ቆልዓ ሰበይቲ ዝርከብዎም ልዕሊ 70,000 ፍልስጤማውያን ክቕተሉ እንከለዉ፣ ልዕሊ 171,000 ድማ ቆሲሎም። ቅልውላው ወሽመጥ ቓዛ ኣብ ዝሓለፈ ቀረባ ዓመታት ብደረጃ ዓለም ካብ ዝተራእየ ቅልውላዋት እቲ ዝኸፍአ ምዃኑ ጸብጻባት የረድኡ። ብደረጃ ዓለም ዝዓበየ ብበረድ ዝተሃንጸ መናፈሻ ትማሊ 16 ታሕሳስ ኣብ ሰሜናዊ ምብራቕ ቻይና ንህዝቢ ክፉት ኮይኑ። እቲ ክብረ ወሰን ዝሓዘ መናፈሻ 1.2 ሚልዮን ትርብዒት ሜትሮ ስፍሓት ዘለዎ ኮይኑ፣ ብ400,000 ሜትሮ ክቦ በረድን ውርጭን ዝተሰርሐ እዩ። ኣብ ውሽጢ እቲ መናፈሻ መኽፈቲ ስነ ስርዓት ኣህጉራዊ ፌስቲቫል በረድን ባህላዊ መደብ ሓድሽ ዓመትን ከምኡውን ዝተፈላለየ ጸወታታትን ውድድራትን ክካየድ መደብ ተታሒዙ ኣሎ። እቲ ናይ በረድ መናፈሻ ክሳብ መወዳእታ ወርሒ ለካቲት 2026 ክፉት ኮይኑ ክጸንሕ ትጽቢት ይግበር። ሃገራት ምዕራብ ኤውሮጳ ጠንቂ ዓለማዊ ጸጥታዊ ቅልውላው ኮይነን ከም ዘለዋ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ወቒሱ። ሚኒስተር ላቭሮቭ ኣብ ዝሓለፈ ሳልስቲ ምስ ማዕከናት ዜና ኢራን ኣብ ዝገበሮ ቃለ መሕተት፣ ወተሃደራዊ ምንቅስቓስ ሃገራት ምዕራብ ኤውሮጳ ንዓለምና ብሓፈሻ፣ ንኤውሮጳ ድማ ብፍላይ ናብ ዘይተደልየ ኣንፈት የምርሖ ከም ዘሎ ኣረዲኡ። ካብ ፈለማ 2022 ዝተወልዐ ኲናት ዩክሬን ሳዕቤናት ወተሃደራዊ ምስፍሕፋሕ ሃገራት ምዕራብ ኤውሮጳ ምዃኑ ሚኒስተር ላቭሮቭ ኣብ መግለጺኡ ኣብሪሁ። ጀርመን፣ ፈረንሳን ቤልጅምን ዝርከበን ሃገራት ምዕራብ ኤውሮጳ ነቲ ኲናት ንምግዳድ እምበር ንምዕራፉ ተበግሶ ይወስዳ ከም ዘየለዋ ሩስያ ክትወቅስ ጸኒሓ ኣላ። እተን ሃገራት ብዘይካቲ ናብ ዩክሬን ዝልእኸኦ ዘለዋ ገዚፍ ወተሃደራዊ ሓገዝ፣ ናብታ ሃገር ሰራዊት ክለኣኽ ናብ ኔቶ ጻውዒት ከቕርባ ጸኒሐን ኣለዋ። ሃገራት ምዕራብ ኤውሮጳ ምስ ሩስያ ኣብ ዘዶብ ከባቢታት ኣስታት 800,000 ወተሃደራት ንምውፋር መደብ ከም ዘለወን እውን ይሕብራ እየን። ብሰንኪ እቲ ወተሃደራዊ ምንቅስቓሳት፣ ጸጥታ ምብራቕ ኤውሮጳ ልዕሊ ዝኾነ እዋን ከሪሩ ከም ዘሎ ይፍለጥ። ኣብ ኣሜሪካ መጠን ሽቕለት ኣልቦነት ምስ ናይ ዝሓለፈ ኣርባዕተ ዓመታት ክነጻጸር እንከሎ ብ4.6 ሚእታዊት ከም ዝወሰኸ ስታትስቲካዊ ጸብጻባት እታ ሃገር ሓቢሮም። እቲ ኣሃዝ ድሕሪ 2021 እቲ ዝለዓለ ምዃኑ ዝጠቐሱ እቶም ጸብጻባት፣ ኣብ ዝሓለፈ ወርሓት ጥቅምትን ሕዳርን ልዕሊ 100,000 ሰራሕተኛታት ብዘይ ሽቕለት ከም ዝተረፉ ኣረዲኦም። ሰራሕተኛታት ጽላት ጥዕና በቲ ክስተት ሕልፊ ካልኦት ከም እተሃስዩ ክፍለጥ ተኻኢሉ ኣሎ። ኣብ ወርሒ መስከረምን ጥቅምትን ልዕሊ 40 መዓልታት ዝቐጸለ ምቁራጽ ንጥፈታት መንግስቲ ካብ ጠንቅታት ናይቲ ሳዕቤን ምዃኑ እዩ ዝግለጽ። ፕሬዚደንት ትራምፕ ሽቕለት ብዓይነትን መጠንን ብምስፋሕ መነባብሮ ኣሜሪካውያን ክብ ንምባል ይሰርሕ ከም ዘሎ ኣፍሊጡ ኣሎ። ሩስያ ኣብ 2026 ንፈለማ ግዜ ስርዓተ መራኸቢታት ዝዓጠቐ ሮቦት ናብ ኣህጉራዊ መደበር ጠፈር ክትልእኽ ምዃና ሓቢራ። እቲ ሮቦት ጠፈርተኛታት ኣብ ዘካየድዎ ምርምር ከጋጥም ንዝኽእል ብድሆታት ኣብ ምቅላል ከም ዝነጥፍ ማእከል ምርምር ጠፈር ሩስያ ገሊጹ። ሩስያ ኣብቲ ኣህጉራዊ ትካል ካብ መፋርቕ 2026 ክሳብ መጋቢት 2027 ጠፈራዊ ምርምር ክተካይድ መዲባ ከም ዘላ ብምሕባር፣ እቲ ሮቦት ኣብቲ ተልእኾ ተርኡ ክጻወት ምዃኑ ኣፍሊጣ። ሩስያ ነዚ ናይ ዝመጽእ ዓመት ደሚርካ ንመበል 75 ግዜ ናብ ኣህጉራዊ መደበር ጠፈር ተልእኾ ተካይድ ከም ዘላ እዩ ዝሕበር። እቲ ግዙፍ ጠፈራዊ ትካል ብምትሕብባር ኣሜሪካ፣ ሩስያ፣ ኤውሮጳ፣ ካናዳን ጃፓንን ኣብ 2000 ዓመተ ምህረት ብልዕሊ 150 ቢልዮን ዶላር ከም እተደኮነ ይፍለጥ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ሚኒስተር ዑስማን ሳልሕ ሚኒስተር ጉዳያት ወጻኢ ሽወደን ኣብ ቤት ጽሕፈቱ ተቐቢሉ ኣዘራሪቡ። ልኡኽ ኤርትራ ኣብ መበል 120 ኣኼባ ሚኒስተራት ኣባል ሃገራት ውድብ ኣፍሪቃ፣ ካሪባንን ፓሲፊክን ተሳቲፉ። ምምሕዳር ዞባ ደቡባዊ ቀይሕ ባሕሪ ዓመታዊ ገምጋም ስራሕን ዘተ ኣብ መጻኢ መደባትን ኣካይዱ። ኢራንን ሩስያን ግበራውነት ናይቲ ንደቡብ ኤስያ ምስ ሰሜን ኤውሮጳ ዘራኽብ መስመር መጓዓዝያ ንምቅልጣፍ ተሰማሚዐን። ኣሜሪካ ኣብ ልዕሊ ኩባንያታታ ብዝኽተሎ ዘሎ ኣተሓሕዛ ኣብ ልዕሊ ኤውሮጳዊ ሕብረት ስጉምቲ ከም እትወስድ ኣጠንቂቓ። ኣሜሪካ ዋጋ 100 ሚልዮን ዶላር ወተሃደራዊ ኣጽዋር ንጃፓን ክትሸጠላ ዘኽእል ውዕል ኣጽዲቓ። ንምክትታል የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እዩ። ብወገነይ ግን ብሩኽ ምሸት። ስምዒ እንዶ።